ሰለስተ ቆልዑ ንልዕሊ 15 ዓመታት ሓታቲ ዑቕባ ኮይኑ ከርተት ክብል ዝጸንሐ ሓውና ተቐቲሉ ሓዲሩ ኣሎ ማለት እዩ። እዞም ኣብ ክልል ናይ ኣምሓራ ኣብ ኣለም ዋጭ ዘለዉ ኤርትራውያን ኣሕዋትና ዝረኽብዎ ዘለዉ ስቓይን መከራን መቸም ተደጋጋሚ ክንዛረበሉ ቀኒና ኢና። ሕጂ እውን ጥራይ ናይ ጥሜት፣ ጥራይ ናይ ሓገዝ ዘይኮነ፣ ብኸመይ ካብቲ ቦታ ናብ ውሑስ ቦታ ክሰጋገሩ ይኽእሉ ወይ ኣብቲ ቦታ ብኸመይ ውሑስ ነገር ክረኽቡ ይኽእሉ፣ ውሑስ ሓለዋ ክግበረሎም ይኽእል፣ ናብ UNHCR ናብ ገለ ክንጠርዕ እዩ ዝግብኣና እምበር፣ ቀጻሊ ኣብ ሰሙን ኣብ ሰሙን ሓደ ሰብ እንዳመተ እንዳተቐተለ ዘለዎ ሃለዋት ሃለዋት ኣይኮነን ማለት እዩ። ናብቲ ናይ መገዲ ሊብያ ምስ ንኸይድ፣ 117 ሰባት ጽዒና ካብ ሊብያ ናብ ኢታሊ ዝተበገሰት ጥሒላ 116 ሰባት ዓሪፎም ኣለዉ ማለት እዩ። ሓደ ሰብ ጥራይ እዩ ካብኦም ድሒኑ ማለት እዩ። መቸም ህዝብና ዝረኽቦ ዘሎ በትን በትን ኣይትበሉ፣ መሪር ሓዘን እዩ። ብጣዕሚ እዩ ዘሕዝን እዚ ዘሎ ሓድሽ ዓመት፣ በቃ ሓድሽ ናብራ ህዝብና ሲ ካብ ሞት ወዲ ሞት። ዘረባ ናይ ሊብያ ከዓ ብኩሎም መይቶም። የነ ተካል መርገእ እንታይ ተኻሚራ እዩ እዚ? ሓደ ሰብ ጥራይ ድሒኑ ንተኣምር ብላ ኣሎ። ኣነ ግን ሓንቲ ተሻቕለኒ ነገር ኣላ ሕጂ። እዚ ብዳባት ከምኡ ኮይኑ ዘሎስ መን ኸውን? ገና ገና ብላ ንስኻ እንታይ ገና ሃፒ ኒው የር፣ እንታይ ሃፒ ኒው የር ኣሎ? እንታይ ኒው የር ኣሎ? እንታይ ኒው የር? እንታይ ኒው የር? መን ኢኻ ሃፒ ኒው የር ኣውዕል ኢልና? እንታይ ንፈልጦ ኢና? ወርትና እንታይ ሃፒ ኒው የር ዳ ከምዚ ከለና እንታይ ኒው የር ኣሎ? ኒው የርና ተቐሊጡ ዝቐነየ ዝወዓለ። ኣነ ሓጎስ እና ፈቲና ኣይከኣልናን። ዋ፣ ሃፒ ኒው የር እንታይ ትፈልጥ? ሃፒ ኒው የር እንታይ ትብል? ኒው የር እንታይ ትፈልጥ ኢኻ? ካብዚኦም እንታይ ትፈልጥ ኢኻ? ካብዚኦም ካብ እንታይ ኒው የር ኣለና? የውሪድና ካባና ተሓነ ወዲ ሰብ። ሃፒ ኒው የር ብለካ ተጎምፂፁ ብጭንቀት ተዋሒጡ ከሎስ ሃፒ ኒው የር። ዘይተሓጎስካ? ኣበይ ተሓጒስካ? ሕጉስ ጭንቕ ዘይኮንካ፣ ኩልኻ እኳ ጭንቕ እኮ ኢኻ። ሕጂ መፂእ ኢልካ ሰብ ኢሉ እሞ ንኻ ክብልካስ ሃፒ ኒው የር። ዘይተሓጎስካ ተጎምፂፅካ ከለኻ እኳ ዘይበልካ፣ ገፅካ ክበሲልካ ተጨማዲዱ ከሎ ገፅካ እንታይ ሃፒ ኒው የር ክትብል? ኢሎሞ ኢልካ እንደይትበል። ኣበይ እዩ? ኣብ ሊብያ? ግርም ይብለኒ። ኢሎሞ ኢልካ ስኹም ይበሃልኒ። ትብልና ኒው የር፣ ኒው የር። እንታይ ኒው የር ርኢና? ካብ ገዛ ይወፃና፣ ካብ ላይፍ ኣይወፃና። ብላይፍ ኮንካ በቃ ስኢልካ ጭንቀት ጥራይ። ሕጂ ሃፒ ኒው የር ትሰድድ ጢዝ። ከምዛ ናይ ሎሚ ዓመት ኒው የር ከማን ቡልሽት ኒው የር ርኤ ፈልጥኒ ኣነ። 2026 ቡልሽት ኒው የር እያ። ከምኡ እያ ትመስል ዘላ። ብእውነት፣ ዋ፣ ትማሊ ሓይልና ድኽም ኢልና በቃ ገለመለ። ሕጂ እኳ ዋላ ዝተዋፅአ ገንዘብ ንዕኡ ኢሎም እኳ እዮም ዝቐትልዎም ዘሎ። እኽሊ መፂ ኢሎም እኳ እዮም ቀቲሎምዎ ዝኾኑ ሕጂ ነዚ። ግን ኣነ ግን ፈሪሐ ኣለኹ። ሓደ ሰብ ሰይድና ነርና ናብኡ ደቂ ኤረይ። ዋ። ቡን ግበሪ። ኣይገብርኒ። ደይ ወግሓ ዘሎ። 9 እኳ እዩ ዘሎ ብዚ። ሕጂ እንታይ እያ ክገብር ሰብ እተው ኢሉ እቲኒ ዘሎ ንዓይ እኳ ሕዚ በዚ መሰጅ ተሰዲዶም እተው ባሙኒ ከምዚ ኮይኑ እንታይ እየ ክብል ሕጂ ኣነ ወርድኒ? እንታይ ክብል እኽእል እስከ? ኣታ ተጨንቑና። እንታይ ኢና ክንብል እሞ ሕጂ ኣነሲ ንግሆ ምድርስ እንታይ እየ ክብል ኣብዚኣ መፅየ ዘለኹ? ነዚኣ ረኣዮ እዚ ህዝቢ። ዋ፣ ኣተዋ መፅየ ዘለኹ። በቃ ኣቲኽስ ሙኒተይስ ብዙሕ ሰዓብቲ ስለ ዘለውኹስ በቃ ክንድዚ ሰብ ሞይቶም ኣለዉ እሞ በቃ እቲኦም መን እዮም ዝበሃሉ? ከምዚኣ ኤልሳ ጭሩም። ጎሪምኒ እኳ ይወር ጠፊኡኒ ዋላ እንታይ ከም ዘምፀኒ። ከምዚኣ ኤልሳ ጭሩም ገለ መለስ ሓጉዙና በል እዮም መጃኽ ገለ ኢሉ። መን ኢኹም ባ ንስኹም? እቶም ከምኡ ትገብሩ? ኣንቲ ኤልሳ ጭሩም ዘይትሕግዝና ሓንቲ ግዜ እባ ንሃገርኩ ክንግደፋ ንዒ። መሊሳ ድያ? መሊሳ ክትብሉ ጸኒሕኩም። እንታይ ኢላሃና እሞ ሕራይ ኢላሃና ድያ? ንዓስከ ውፃእ እስኻ ባዘሊና ዓል ባዝላት። ውፃእ እያ ሓሳኽ መዓኮር። እታ እንታይ ዲኻ ኣልዕልና ብሓይሊ ከይተወፅእ ኢኻ ጸሊእናኩም ሜትና ኣለና። ብሓንቲ ድምፂ ጫውጫው ኣቢልናኩም ከይተወፅእ ኢኻ ተካል ትርኢትኩም ኣብዚ ትንፅው ከይደ ንዓናውክ ሻላ በቃ ደይዋፀ ይበልዕኒ። ሕጂ እውን ደይዋፀ ይበልዕኒ። ሸው ይዋፅኹም ኣለኹም ኣብልዕዎም ክንብሎም ኢና። ትም በሉ በቃ ፍጉራት። እንታይ ድዮም እዮም ዝሕርቑንኸ? ዋ፣ ከምንዕሰኩም እየ። ሓንቲ በይነይ ጫውጫው ዘብለካ ኩልኻ ከተስኣካ እየ። ዋ፣ ዓሰትኽ በሰትኽ። ንዕውፅእ ስኻ ከማን። ውፃኢ ንዓር ሓሳኽ። ብነፍሰ ምትሓት ተሰቂኹም በቃ ኣዋፅኡ ክትበልዑ። ከምኣ እያ ዘላ እታ ጉዳይ። ደይዋፀ ይበልዕኒ። ሕጂ ግን ኣዋፂኹም ኢኹም። ጊፍቲ ክሰዱ ርኢና እዮም ደቂ ሰንዓፈ። ዋ፣ ፈሊና ዋላ ክንገዛዝኣኩም ኢና ንዓኹም። ደቂ ሰንዓፈ ጥራይ ኣብልዕዎም ክንብል ኢና ሕጂ እውን። ግደፉ ትም በሉ ንብለኩም ኣለና። ኣይፅሓፍኹም ኢልኩም። በኸይቲ። ዋ። ኦይ፣ ዶ ክትብላ ከይቀናና ኣይትበልዕን ኢኹም ኢላትና። ኣይትበልዑን ኢኹም ዋ ሕጂ እውን። ኩሉ ክበልዕ መን ኣዋፂኡ ርኢና ኢና ነብልዕ ክንብል እውን ንኽእል ኢና እኳ። ኣብዚ በዚ ኢና እኳ ንቕልሶ። ሕጂ ኣይፅሓፉለይ። ኣነ ትም ኢለ ከለኹ ባዕልኹም ተፃሒፍኩም ኣነ ንምምላስ ድሕር ኣይብልን እየ ይብለካ ኣለኹ። እታ ዝብዝኻ ነጊረካ ገዲድኒ ዝመፅእ ኢለካ። ሃፒ ሽኮር ወይ ኣይተፅሓፈለይ ትም ኢለ ከለኹ ወይ ኣይተፅሓፈለይ ተፅሒፍካ ግን ንሕስያ ዝበሃል እየ ክምልዕሰካ እየ። ኩልኻ ኣታ ጫናዊ መሓሪ ዕስትኽ ሬሳ ንዓኻ ክመፀካ እያ ተዕስዕስ ለሓሲ። እስኻ እታ ምስ ኣምሓሩ ለሓስሓስ ክትብል ትውዕል ዳ። እንታይ ዲኻ ትፈልጥ ኣኮሎ ግዛይ ምሕድ ምትንሕ። ሬሳ ወሬሳ። እስኻ እታ መዓኮር የንማኛ መዓኮርካ ደግፍሓካ። ንየንማኛ ፈሪሕካ ኤርትራ እንዳተፀረፈ ሱቕ ትብል እኮ ኢኻ መሓር ዳ ንመን ኣዴኻ ኻ። ሓሳኽ። እዋ። እንታይ ድዮም እዮም፣ ግደፈና፣ ደይትዛረብ ዳ። ኣታ ሓሳዊ መሓሪ፣ ሓሳዊ ብትን ሓሳኽ መዓኮር። ክገርመካስ ሓደ ወዲ ዲሲ ዓወት ሽሙ ተፃዋታይ ናይ ሳዋ ዝነበረ። ኣብዚኣ ናይ ውላድ ፀገም ዝገበረ ደቂ ኤረ። ዝክርዎ ዶ? ትዝክርዎ ዶ? ኣብዚ ገዛ ይመጽእ ናይ ሳዋ ዝፃወት ነበረ። ዓወት ሽሙ ወዲ ዲሲ ወዲ ደቀ ምሓረ። ሕጂ ነዚ ወዲ እዚ ዲሲ ወዲ ኣኮሎ ግዛይ ስለ ዝኾነ ናብ ቃልዕ ኣይተውፅዮ። በቃ ባዕልና ክንሕግዞ ኢና ኢሉ ነዴኻ ማይ ውረደላ። ላ ህዝቢ ሓጊዝዎ፣ ላሱ ሓጊዝዎ። ኣብ ጉሩብ እቲ ክሕግዘካ ኢሉ ክሓግዝ። ኣታ ሓሳዊ ብትንሕ ክትሕሱ በፈፍ በፈፍ ጥራይ ክትብል እምበር ኣበይ ዲኻ ክትሕግዝ ርኢናካ። ማሕቋቕ ሕቃሳምና በትሪ ሸሊሕ ክፉእ ተካል ትርኢቱ። እስኻ ሕጂ ተመሓር እስኻ ብጭ-፣ ጠራዕራዕ ስኢል ኣብ ጥራይ መዓኮርካ ጠራዕራዕ ትብል ስኢልካ ናይ ከምታይ ሞ እዛ ብረት ሒዝካያ ትመጽእ ሳክት ብረት። እስከ ደኣ በታ ብረት ጌርካ ኣርእየና ወይ እግርኻ ህረም ትትኩስ ናይ ትትኩስ ክንፈልጣ። ኣብ እግርኻ ፈቲንካ ኣርእየና። ስኢልካ ኣብ ናይ ማይ መመሊእኻ ናይ ማይ መጻወቲ ቆልዑት ብረት ሒዝካ ከላሽን ኣለን እንታይ ሞ ተለካ ከላሽን ንዓና። ኣዋ፣ ለሓሲ፣ ለሓሲ ወለሓሲ። ከማኻ ለሓሲ ከማን ርእየ ፈልኒ። ኣብዚ ገዛና መጺኻ ካልእ ትዛረብ። ኣብቲ ከይድካ ለሓሲ ሓስ ትብል። ዋ፣ መዓኮርካ እኮ የንማኛ እኮ ይድንኽንኾካ። የንማኛ እኮ ይደፍርሓካ። ኣንታ ሽለት። ሽለት ወሽለት። ስለዚ ኣዋጽእ ሕጂ እውን ኣዋጽእ ኣሎ። መዓት ደቂ ኣኮሎ ግዜ ኣለዉ ኣዋጽእ። ካብ ትዛረብ ኣብኡ መዓት ደቂ ኣኮሎ ግዜ ኣለዉ ኣዋጽእ ኣሎ። ሽዑ ምስ ኣዋጻእክሎም ጽቡቅ ገይሮም ክበልዑ እዮም። ማሸላ ኩንታል፣ ኩንታል ንኣኮሎ ግዛይ፣ ኩንታል ንሰራየ፣ ኩንታል ነስላም፣ ኩንታል ንሓማሴን። እስኻ እኮ ሓደ ኩንታል እኮ ከተወፊ ግባእካ። እኔ ኣለኒ፣ በጣሕ ኣለኒ፣ በጣሕ ኣለኒ። ኣበይ ዲኻ እሞ ክትከፍል ርኢናካ። ሕጂ ነዚ ወዲ ዲሲ ነቲ ዓወትሲ ክንሕግዞ ኢና ብጉሩብ ኢሉስ ጥልም ኣቢልዎ። ላ ንዕና ኣብዚ ኣምጺና ሓጊዝናዮ። ሓግዝዎ ኢለኩም ምሽ ደቂ ኤረይ ኣብዚ ሕራይ ሕራይ ገለ ኢልኩም ደሓን ደሓን ብጉሩብ ኣለዉ ደቂ ኣከለ ኣብኡ ክእትዎ እየ እሞ ክንሕግዞ ኢና ኢሉ ከይሓገዞ። እስኻ ሕጂ ስለ ናይ ኣፍ ጥራይ ዝኾንካ ፍንጭርት ኣለካ ድዮም? ፍንጭርትካ ዞቒቕ ኣብዚ ከየውፀካ ስቕ በል ምሳይ ከይትዛረብ ኣንታ ምትንሕ ለሓስ ናይ ኣምሓሩ ለሓስ ሓስ ክትብል። ዋላ እቶም ኣምሓሩ ከማን ፈሊጦምኻ ሕጂ ፎእ ኢሎምኻ። ሓሳኽ። ስለዚ ብሓንቲ ድምፂ እየ ደነቅወካ ኩልኻ ደላዕለካ። ሕጂ ኣይፅሓፉለይ ኣብዚ ትም በሉ። ኣነ ምፂኒ ደሎ ካልእ እዩ። ንዓኹም ኣስታሪረ ድሌት እየ ክገብረኩም ወላ ሓንቲ መሰል የብለይ። ኣይፅሓፉለይ ኣይትተንክፉኒ። ዝተንከፈኒ ኸ ሓመድ ገብረካ ንሕስያ ይብለ ክገደኒ ብዚ 26 ኢለካ እየ። ኣርባዕተ ነጥቢ። ሕጂ ንኺድ ናብታ ጓል ጭሩም። ገሪሙኒ እኮ። ዘርሰናይ ኣይትባእሰለይ ንዓይ። ተባእሰለይ ኣይበልኩኻን ኣነ። ኣይትባእስ። ውሽጥኻ ስለ ዝፈልጦ ውሽጥኻ ካልእ ከተምስል ገለ ኣይትባእሰለይ። ኩልኩም ፈልጠኩም እየ። ኣጽኒዐ እየ ነዚ ህዝቢ ኣነ። ድባእሰለይ ኣይደሊ፣ ድዘርየለይ ኣይደሊ፣ በይነይ ይኣኽለኩም እየ። ከመይ ገይሩ ነዚ ህዝቢ ደንበቦ የለን። ፈላሊኻ እንዳገዛእኻ ትኽ ከብለካ እየ። ኣነ ገጢመኩም እየ። በዚ፣ ነቲ ሓደ በዚ ክስታይ እንዳገበሩ፣ ነቲ ሓደ ኣብ መጨረሻ the end of the day ግን ኣብ ሓንቲ ከምዚኣ ገርኩም ከም ትጥርነፉ፣ ኣብ ሓንቲ ቁራዕ ከም ትጥርነፉ ክገብረኩም እየ። ሕጂ ግደፉና ንበልዕ ዲና ትበልዕኒ ከብላሕና ኣይትበልዑን ኢኹም። ሳላ ዝበልኩኹሞ መዓት ደቂ ሰንዓፈ ጥራይ ኮይኖም እምበር መዓት ኣንበሳ ክሰንድዮሞ። ፎ ስንዑፈይ ስንዑፈይ ረብሪብና። መዓት ኣንበሳ ክትኩስ ወዲ ስንዑፍ፣ ንሕና ስንዑፍ ክንብል ረብሪብና። I love you so much ወዲ ስንዑፍ። ስለዚ ሕጂ ከልብኹም እሰርልና። ሕጂ እውን ሓውኹም ሰልጠነ ኣብኡ ዘለዉ ስእሊ ዝገበሩ ገለ ኢሉ ተዛሪቡ መሊስናልና። ሕጂ እውን ኣየዋፅእን እየ ኢሉ። ስለዚ ኣይተዋፅእን ኣይትበልዕን ኣይትወሃብን ስንዳይ ድዩ ዋላ እኽሊ። ግን ሕጂ ሰልጠነ ኣየዋፅእን እየ ገለ ኢሉኒ ኢልና ኣይትብልዕዎም ኣይንብልን ኢና። ስለዚ ኣበርኪትኩም ኢኹም። ወዲ ሰንዓፈ ኣበርኪቱ መዓት ኣንበሳ ክቑፀሩ ዘይክእሉ ኣንበሳ ፈኒ። ሓቀይ ዶ ሓሲ ደቂ ኤረ? ስለዚ ክትበልዑ ኢኹም ሕጂ። ሕጂ ክትበልዑ ኢኹም። በቃ ክትበልዑ ኢኹም እናኩም ኣናትም በሉ ሕጂ። ምኽንያቱ ኣዋፂኹም ኢኹም። ኣብታ እንዳ ዓወት ካራ ከድና ከዓኒ እቶም ደቂ ሰረት ከም ደዋፅኡ ከዓ ጌርና ኢና። ተረዲእኩም ዶ? ኩሉ ንዛረቦ ዕላምኡ ክስታይ ኣለዎ፣ ተታርጌት ኣለዎ። ሕጂ ኸ ኩልኻ ክትበልዕ ኢኻ፣ ቅሰን። ኣይበልዕን እየ ኢላትና ገለ ኢልካ ይዛረብ፣ ኩሉ ክበልዕ እዩ ዘሎ። ሕጂ ግን ናይ ምብላዕ ዘይኮነ ነቲ እኽሊ ከይበልዕዎ እብልዑ ኣለዉ። ኣብዚ ታርጌት ንግበር። ኣብሊዖሞም ኣብሊዕና ኣይትበልዕን እያ ኢላትና ገለ ኣይኮነን። ሕጂ ከይበልዕዎ ብልዑ ኣለዉ። ሰደድካዮ ሰልድሲ ከይበልዕዎስ እብልዑ ስለ ዘለውስ ሕጂ ከመይ ከና ነውፃዮም ካብኡ? ኤልሳ ጭሩም ትሓግዘና። ኣብዚኣ ኤልሳ ጭሩም ጥራይ ክትሕግዘና ትኽእል። ኤልሳ ጭሩም ናይ ከምኡ ኣፍልጦ ስለ ዘለዋ ኳትሮ ኳትሮ ኣቶ ኩልኻ ክትበልዕ ኢኻ። ሕጂ ቅሰም ብዛዕባ ምብላዕ ኣይዛረብ። ብዛዕባ ሕጂ ከይበልዕዎ ስብልዑ ስለ ዘለዉ ናብ ኤልሳ ጭሩም ንኸይድ። ንኤልሳ ጭሩም ንልምና። ሓበሬታ ሃቡኒ ኢላ ኣላ። በቃ ሓበሬታ ዳ ቅሰኒ ጓል ጭሩመይ ሽኮር ኢንፎርሜሽን ጥራይ ሃቡኒ ኢላ ኣላ ብሉ ኣለዉ። በቃ ኢንፎርሜሽን ሰሚዕኽዮ እንዲኻ ምስማዕ ዳ እዚ ኢንፎርሜሽን ኣብዚ ዳውዓልቲ ኤልሳ ሓፍተይ ቅንዕና ኣባታሉ። ሰላም እዚ ቲክቶክ ዳውዓልቲ ታሳሚ ዳውዓልቲ ኣይሰማዕኽዮ ዝኾነ ዓፍሮ ባዕልቲ ዝኹሉ ቪድዮ ጌርና ንእትዎም እንተላ ኣይሰማዕኽዮ። ኣይፈለጥኩን ክትብሊ ደሊኺ ደሓን ከም ሰብኪ ኩሉ ሰብ ጠዋይ ስለ ዝኾነ ከም ሰብኪ ፀገም የለን እምበር ሰማሚዕኽዮ እንዲኺ። ቴንኩም መዓረይ ወደባት ሽኮር እያ ሰማሚዕኽዮ እንዲኺ ከም ምስማዕ መዓረይ። ግን ደሓን ኢንፎርሜሽን ደኣ ንድሕሪት ኣይንብልን ኢና። ኢንፎርሜሽን ንጓል ዋ ንዓስከ ወደባት ገለ ተለካ እዋ ኢንፎርሜሽን ደኣኒ ዎ እዞም ርእሲ ዘለኩም ክነእትወኩም ሕጂ ምኽንያቱ ክትቅልስዋ ምእታን። ኩሉ ሪኣ ዘይረብሕ ኩሉ ሰብ ተሳኢኑ እንታይ ትምህርቲ ኣለኩም ኢኹም እዞም ኣብዚኣ ተሰሪዕኩም ዘለኹም ሕጂ? ካብ ኢዝን ወዝን ዘይተሓልፉሲ እንታይ ኢኹም ተሰሪዕኩም ዘለኹም? ወደባት ጊፍት ዝሰደደ ክኣቱ ደልዩ መሲልኒ። ኣነ ሕጂ ነዚ እንዳመጠመተ ጠሚተ እሞ ኩልኻ ኣብዚ ዘለኻ ግን ኣይደና። My goodness. ሕጂ እዚ ኣይኮነን ትፍታሕ ስኢነዮ። እዚ ኣይኮነን ትፍታሕ ዘሎ ግን በቃ ስኢልና ኢና ንውሃብ ዘለና ጊፍቲ ይቐነና ንብል ኣለና። ሕጂ በጃኺ ኤልሳ ጭሩም ሓፍተይ እዚ ሓድሽ ዓመት ሓድሽ ዓመት እዩ። ሓፍትና ኢኺ ኤርትራዊት ኢኺ። በቃ እዚ ኩሉ ኤርትራዊ ኣብ ዳባት ዝግበር ዘሎ ርኢኽዮ ኣለኺ። እዚኣ ኣብዚኣ ሕጂ እስኺ ስለ ትፈልጥያ ንሕና ኢንፎርሜሽን ነቶም ኣብ ዳባት ዘለዉ እንዳእተና ኢንፎርሜሽን ክነብፀልኪ ኢና። ብዙሕ ኢንፎርሜሽን ከኣ ኣሎ። ሕጂ ትማሊ ከኣ ቀቲሎሞ ሓደ ወዲ 53 ዓመት ክብል ጸኒሑ ነሹ። በቃ ሓግዝና ኢንፎርሜሽን ዳ ተወንጭ እንዳጎየና ከም ንፋስ። ምኽንያቱ እቲ ሕጊ እሳ እያ ትፈልጦ። ካልኦት ተለኹም ከኣኒ እሳ ኣብዛ ቲክቶክ ትውዕል ኣላ ምሳና። ካልኦት ተለኹም ከኣ ትሕግዝዋ። እዚኣ ሕጂ ናትኩም ጥራይ ናይቶም ሰብኣዊ መሰላት ተጣበቕቲ ናትኩም እያ። እዚ ህዝቢ ከመይ ገይሩ ሰላማዊ ሰልፊ ወፅእ ድምፂ ክብርትዐልኩም ከኣኒ ሕጂ ኣብኣ ንኺድ። ምስ ጓል ጭሩም ተዓሪቕክን እንዲኽን? ዋ ተዓረቕ ወታ ኢለን ሓፍተይ እንድያ። ኣነ እኳ ቀዋሚ ባእሲ እኳ የብለይን ኣነ። ቀዋሚ ባእሲ የብለይን። በቃ ኣብዚ 2026 ነጊረካ እየ፣ ቀዋሚ ባእሲ የብለይን። ዋላ ክበራትዐኒ ኢለካ እየ። እቲ ክብርትዐኒ ከሎ ግን ሓቂ ጥራይ ዝብርትዐኒ፣ ሓሶት ኣይብርትዐንን እዩ። ሓቂ ጥራይ። ሓሲ ከመን ኣይፈልጥን እየ። ሽዋፍታ ናይ ትሕኪር ከጋንን እኽእል እየ እምበር በቃ ሓቂ ጥራይ። ስለዚ ሕጂ እንታይ ባእሲ ኣለኒ ምስ ኣበይ ይፈልጣ። ሕጂ ግን ትሕግዝና ታሪኽኪ ተሐድስ በዚኣ ጌርኪ። ህዝቢ ኤርትራ ከዓ ትፈልጢ ኢኺ፣ ንእሽተይ ተጌርካሉ ወይ ሰማይ ትሰቕለካ ኣኽሊል ገጌሮም ኣብዚኣ ክገብሩ እዮም። ስለዚ በዚኣ ጌራ ታሪኻ ተሐድስ። ሕጉስ ንብል ከዓ እሶም ከዓ እምርቑኺ። ሓቀይ ዶ? ጀርጆ ድራር፣ ጀርጆ ድራር ፈልጥ ድዮ? ዶ ክኽልም ዶ? እወ፣ ኩላትኩም ዘምሮ ጀርጆ ድራር ሕጂ ርእሲ ኣለካ። ኣነ ቻለንጅ ሂበካ ኣለኹ ንጀርጆ ድራር፣ ኣብታ ዩቲብካ ተዛረብ። ርእሲ ኣለካ፣ ትምህርቲ ኣለካ። ከመይ ክገብር ከም ዘለዎ፣ እቶም ኣብ ዳባት ዘለዉ ስደተኛታት በብሓደ ሞቱ ኣለዉ። ሕጂ እዚ ዝዋፃእ ዘሎ ገንዘብካ ቀንዲ ቀንዲ ታርጌት እትይዎም ዘሎ ከኣ እሲ። ቀንዲ ዝዋፃእ ዝቐነየ ገንዘብ ኣብ ኢዶም ከይበፅሐ ከሎ፣ ኣብ ኢዶም ከይበፅሐ ከሎ በቃ ሽግር ኣምፂና ኣሎ። ነቲ ገንዘብ እቲ ንኸምፁ ለይቲ እንዳመፁ ሕጂ ዋላ ብመንገዲ ገንዘብ ይኹን ብመንገዲ እኽሊ ይኹን ኩሉ ይደገድሶም። ሞባይል፣ ሞባይል ሃባ ኢሎም ሰብ ዝቐትሉ እዚኣ እንታይ ኣራዊት ህዝቢ ዳ እዚኦም? ስለዚ በቃ እንድዕልካ ኩልኻ ከልም፣ ኩልኻ። ካልእ ኸ? ኦኬ። እዋ። የለን፣ ኣይረኸብክዎን። ወዲ ገብሩ። የለን፣ ኣይረኸብክዎን። ንወደባት ትርእይዎ ተለኹም ሰሓብዎ። ርእሲ ኣለካ ዋላ ወደባት ኣብዚኣ ትኽልም ትኽእል ኢኻ። ወደባት መምህር ይስሓብዮ። እምነት ዘይሰደደ ካበይ ከስሕቦ? ኣነ ክኽልም ኣይደለየን ማለት እዩ እሱ ሕጂ። ወደባት ወይ ወደባት ነታ ኤልሳ ጭርም ትረኽበልና መዓረይ። ኣብቲ እንዳ ሳምን ዲኹም ትውዕሉ? ከሊምካ ትፈልጥ ዶ ምስኣ? ትኽልም ኢኻ ወስኻ ደኣ። ስለዚ ንመሽሙ ጥራይ፣ ንኤልሳ ጭሩም ጥራይ እስኻ ርግጸልና። ኤልሳ ጭሩም ዝኾነ ነገር ምስ በለትካ ሽዑ ኒውስ ትነግረና። ኦኬ ዶ? ናስክ እዚኣ ክንፍትና ኢና። በታ ንሳ ክትተርስር እያ። ሓጺበ ክሰጥሕ እያ፣ ቁም ነገር ይብላ። ሄሎ። ሙኒ። ከመይ ኣለኺ? ርሑስ ሓድሽ ዓመት። ኣሜን ኣሕቢሩ። ብጣዕሚ እየ ዝፈትወኪ፣ ትፈልጢ ዶ? ሰምዕኒ ዶ ጸኒሕኪ ክዛረቦ ዝጸናሕኩ? ሕጂ ኣትየ፣ ኖ፣ ኖ። በቃ፣ I love you so much በል። ቻው፣ ቻው፣ መንችኮ። ውረዲ። ለኽባጥ ፈለው ኢለ እያ ከይተረድኣኒ። ውረዲ እንተኒ፣ ውረዲ ተስርሕና። ውረዲ እባ ስለ ኣምላኽ ዓረ። ውረዲ ጽቡቕቲ። ኢዛ ትወርድ ትጸልየ እንተ ኸይ። ብሎክ ገይረያ ከለኹ ታሪኽ የብላን። ኣነ ድብሎ እዚ እንታይ ክትፈትወኪ ትብለኒ እዚኣ ሕጂ ንዓይ? እንታይ እስኻ ዓብሰለይ ፍትወ ታሪኽ እንዶ ብሎክ ተኣዊጅዋ ብንኩ 2026። ኣነ ዝዛረቦ ዘለኹ ከምቶም ብስሩዕ ሳክት እዮም እኳ ዝብሉ እኳ ሳክት እኳ ኣይኮንኩን። ብጣዕሚ እየ ዝፈትወኪ። ነብስኺ ፍተዊ፣ እንታይ ትፈትውኒ ንዓይ ደኣ? ወሪድኪ። ኣድራሻኺ ትፈልጢ ነብስኺ፣ ንዓኺ ነብስኺ ትፈትውያ። ዝዛረቡ ዘለኹ ሓጊኹም ከ ኣይትወፁ? እዛ ሕጂ ትወፅን ኢኺ። ሕስረት ትበሃል እዚ ሕጂ። ብሎክ ክትገብራ ነዚኣ። ክትፈትወኒ ትኽእል እያ። ብኻልእ ኣካውንት ገይረ ከም ትፀርፈኒ እፈልጥ እየ። ብፍላይ ዝፈትወኪ ገለመለ ገለ ኢለን ኦቨርዶዝ ዝኸዳ ከም ዘይፈትዋኒ እፈልጥ እየ። ኣብዚ መፅያ ፈትወኪ እየ ትብለኒ፣ በቲ ካልእ ኣካውንት ከም ትስጥጠኒ ስለ ትፈልጥ። በቃ፣ ነቶም ትፈትዉኒ ኢኻ ማለት ዝጸላእኩም ቀዳማይ ነገር። ፈቲኩም ብጣዕሚ ፈትወኩም ሎማዓንቲ እቲ ክነኩን በለ ዱል። ሕጂ ርኢኹም ዶ? ዝስራዕ ሰብ ሳክት እዩ በቃ፣ ትርጉም የብሉን። ብሽም ተሰሪዕልና ክነእቱ ይንኽእል ኢና። ሕጂ ሶሪ ተሓዝልና። እንታይ ታሪኽ ኣለዎ ክስዋእ ደኣ? መስዋእቲ እኳ ጅግንነት እኳ እዩ። እንድሕር እፈትወኪ እየ ክትብል ስኽ ስራዕ ኣብ ዝተካል መርግ ብፁሕ።